بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين أينما كنا، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣገዳሲ ኣስተምህሮ ዝብል ኣርእስትና ሎሚ እውን ኢንሻ ኣላህ ነቲ ድጀመርናዮ ዓብዪ ጉዳይ ምስ ናይ ተውሒድ ድተተሓሓዘ እሞ ድማኒ ምስቲ ነቢይና ሙሓመድ ዓለይሂ ሰላቱ ወሰላም ዘጠንቀቑና ናይ ሽርክ ዝብል ድጀመርናዮ ኢንሻ ኣላህ ኣብኡ ክንቅጽል ኢና። ብመጀመርያ ግን ንክቡር ሓውና ሸኽ ኑር ሑሴን እንቋዕ ደሓን መጻኹም ንብል። حياكم الله. وعليكم السلام ورحمة الله وبركاته شيخ صالح والمشاهدين، وبارك الله فيكم، جزاك الله خير. ባረከላሁ ፊክ ሸኽ ኑር ሑሴን። ዓብዪ ኣርእስቲ፣ ዓብዪ ጉዳይ ዝዘከርናዮ ኣብ ዝሓለፈ ብዛዕባ ናይ ሽርክ እዩ። ካብ ሽርክ ክንፈርሕ ከም ዘለና ነቢ ዓለይሂ ሰላቱ ወሰላም أخوف ما أخاف عليكم الشرك الأصغر ኢሎም። እምበኣር ነቢ ዓለይሂ ሰላቱ ወሰላም ረቡና ዓዘ ወጀል ከምቲ ዝገለጾም ረኡፍ ረሒም ኢልዎም፣ ብእመቶም ሸፋቕ እዮም ነይሮም እሞ ካብ ሽርክ እየ ዝፈርሓልኩም ኢሎም። ኢዘን ብዛዕባ እዚ ጉዳይ እዚ ኢንሻ ኣላህ ናይ ሎሚ ርእስትና ክንጅምር። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከም ዝበልካዮ ክንደይ ዝሓለፈ ደርስ ማለት እዩ፣ ሓደ ሰብ ብዛዕባ ኣብ ሽርክ ከይወድቕ ክፈርሕ ኣለዎ። ምክንያቱ እቲ ናቱ ሓደገኛ ስለ ዝኾነ። ሽርኪ ዓመተን ነቲ ተውሒድ ናትካ የፍርሶ፣ ንእስልምና የፍርሶ፣ ንዲን ናትካ የፍርሶ፣ ኩሉ እቲ ዓመል ዝገበርካዮ ከዛሊክ የፍርሶ። ለኣኑ ኩሎም ኣንቢያ ምስ ተዘከሩ ረበና ስብሓነ ወተዓላ እንታይ ኢሉ? لئن أشركوا لحبط عنهم ما كانوا يعملون. ከዛሊክ ንረሱል ሰለላሁ ዐለይሂ ወሰለም እንታይ ተባሂሎም? لئن أشركت ليحبطن عملك ተባሂሉ ማለት እዩ። ስለዚ እቲ ሽርኪ ማራ ዘፍርህ እዩ፣ ክንፈርህ ይግባኣና፣ ክንጥንቀቕ ይግባኣና፣ ክንመሃሮ ብዛዕባ ሽርክነት እንታይ እዩ ምምሃር የድልየና። ጠብዓን ረሱል ሰለላሁ ዐለይሂ ወሰለም እንታይ ኢሎም ኣብዚኣ ሓዲስ እዚኣ? أخوف ما أخاف عليكم الشرك الأصغر ኢሎም። ምሽ ሽርክ ኣክበር፣ ሓታ ሽርክ ኣስገር ሲ ፈርሃልኩም እየ ኢሎም። ወማ ባል እቲ ሽርክ ኣክበር ከመይ ማለት እዩ? ሽርክ ኣክበር እሞ ዝያዳ ይፈርሁልና። ኣማ ግደፎ፣ እቲ ሽርክ ኣክበር ዘይኮነስ ሓታ ካብ ሽርክ ኣስገር ከማን ይፈርሃልኩም እየ ኢሎም። ከምኡ ክብሉ ከለዉ ንመን እዮም ኢሎም ረሱል ሰለላሁ ዐለይሂ ወሰለም? ንበዓል ኣቡበከር፣ ንበዓል ዑመር፣ ሰይድና ዑስማን፣ በዓል ኩሎም እቶም ሰሓባ ብጀና እተበሸሩ ኩሎም ሰሓባ ምስ ረሱል ሰለላሁ ዐለይሂ ወሰለም ዝነበሩ፣ ምስ ረሱል ዳዕዋ ዝገብሩ ነበሩ፣ ምስ ረሱል ሰለላሁ ዐለይሂ ወሰለም ኣብ ዝኾነ ነገር ምስኡ ደንስርዎ ዝነበሩ፣ ዝገሹ ዝነበሩ፣ ዑምራ ዝገብሩ፣ ረሱል ዘምሃሮም እዮም እዚኦም። ላኪን ንሰሓባ ጥራይ ኣይኮነን እዚ ፍርሃት እዚ፣ ንኩሎም፣ ንሰሓባን ንኩላትና ሙስሊሚን ማለት እዩ ክሳብ የውም ልቅያማ። أخوف ما أخاف عليكم الشرك الأصغر። እንታይ ኢሎም ሰሓባ ሓቲቶሞም? وما هو الشرك الأصغر? እንታይ እዩ እቲ ሽርክ ኣስገር ዝበሃልስ እንታይ እዩ ያ ረሱልላህ? ሽርክ ኣስገር ዝበሃል ኢሎሞም እንታይ? ኣርያ ኢሎም። ኣርያ። ሕጂ እዚ ዑላማ ካብዚ ተበጊሶም ካብዚ ሓዲስ እዚ ክልተ ዓይነት ሽርክ ከም ዘሎ ንርዳእ ማለት እዩ። ሓደ እቲ ሽርክ ኣክበር እሞ ማራ ረሱል ኣጠንቂቖምና፣ ኩሉ ቁርኣን ድሕር ርኢኻዮ ክንደይ ዝሃለኩ ቅድሜና ዝነበሩ ብሰንኪ ኣብዮም ምስ ኣበዩ እቲ ሽርክ ካብ ሽርክ ምግዳፍ ረቢ ህሊኮም። እቲ ዓብዪ ምሽክል ኸጠር እዩ። ኣረሱል ወላ ካብቲ ንእሽተ ይፈርሁልና። እቲ ሽርክ ኣክበር እንታይ ኢልና ከምቲ ዓንተቦይ ዝገለጽናዮ ኩሉ ግዜ እቲ ግቡእ ናይ ረቢ ንመክሉቅ ክትህቦ ከለኻ፣ እቲ ንረቢ ዝግባእ ናብ መክሉቅ ተውዕሎ ከለኻ፣ እዚ ሓደ። ልክዕ ማዕረ ማዕረ ምስ ረቢ ዱዓ ክትገብር፣ ምስ ረቢ ወላ ነዘር ክትማጻባዕ፣ ምስ ረቢ ክትሓርድ፣ ምስ ረቢስ ማዕረ ትገብረሉ ማዕረ ትገብር መዳርግቲ። ኩሉ እቲ ተቐሩብ ናብ ረቢ ዝገብሮ እንተ ደኣ ናብ መክሉቅ ኣውዒልካዮ፣ እዚ ሽርክ ኣክበር ይበሃል። እዚ ሽርክ ኣክበር ይበሃል። ፍዕለን ሓታ ከማን ሓንሳብ ሓንሳብ እንታይ ኣሎ ሽርክ ኣክበር ዘይፍለጥ ኣሎ፣ ሰብ ዘይፈልጦ ነገራት ኣሎ ሓንሳብ ሓንሳብ። እሱ ኸኣ እንታይ እዩ? ሓንሳብ ሓንሳብ ገለ ሰባት ጠንቋላይ ወይ ስሕር ዝገብር ሰብ፣ ምምክን ሰበይቲ ምስ ሰብኣያ ፍቕሪ የብላን፣ ወይ ሰብኣይ ምስ ሰበይቱ ፍቕሪ የብሉን። ይኸይድ ናብቲ ስሕር፣ በጃኻ እስከ ናብታ ሰበይተይ ከም ተፍቅረኒ ግበራ ኢሉ፣ ክንዲ ናብ ረቢ ተቐሪቡ ዱዓ ዝገብር፣ ረቢ ኣሕድየለይ፣ መሓባ ሃበና ዝብል፣ እንታይ ይገብር ኣሎ? እዚኦም ኣስለን ኩሉ ግዜ እዞም ስሒርን ዝገብሩ፣ እዞም ጠንቋሎ ዝብሉ ምስ ሸይጣን እዮም ኣስለን ዝሰርሑ። ካብ ረቢ ኣርሒቖም እዮም ዝኾነ ነገር ዝገብሩልካ። ሕጂ ይኸይድ ከም ተፍቅረኒ ግበራ። እንታይ ይበሃል? ኣፋቓሪ ድዮም ዝብልዎ? እንታይ እዮም? ኣቀራራቢ? ሰርፍ ወዓጥፍ ዝበሃል ኣሎ። ካብቲ ስሕር። ሕጂ ኣብዚ ምኻድ ንገዛእ ርእሱ ኣብ ሽርክነት ደውድቐካ እዩ። ካብቲ ዓቢ ተኣሽሙ፣ ካብ እስልምና ደውድቐካ እዩ። መን ኣታ ዓራፋን፣ ዋላ ሕጂ ጠንቋላይ ዝገብር፣ ኣስለን ጠንቋሎ ሓንቲ ይፈልጡን እዮም ኢሎምና። لا يعلم الغيب ما في. حتى الرسول صلى الله عليه وسلم قل لا أعلم الغيب በል ተባሂሎም ረሱል። ኢላ ዋሕይ ዝመጾም ንረሱል ሰለላሁ ዐለይሂ ወሰለም። ናይ ጽባሕን ናይ መጻእን ዝፈልጥ ነገር የለን። نعم، ولو كنت أعلم الغيب. أيوة. نعم. نعم، من الخير. من الخير وما مسني وما مسني من سوء. طبعا حتى شوف الرسول እዚ ጌጋታት እዚ ኣየብሉን እዮም፣ ሱቕ ኢሎም ኣይሓልፍዎን እዮም። ሓንቲ መዓልቲ ኣቆልዑት ናይ መርዓ ጸወታ ነይረን። ሕጂ ካብኣተን ዕብይ ዝበለት ነይራ፣ እናተጻወታ ከለዋ ዕላን ናይ መርዓ ማለት እዩ። ኣተይናኩም ኣተይኑ ገለ ምሻ ኣሎ እዚ ረሱል ዝዓልሞ። ሕጂ ሓንቲ ካብኣተን እንታይ ትብል? ረሱል ሰለላሁ ዐለይሂ ወሰለም ክሓልፉ ምስ ረኣዮም፣ بيننا نبي يعلم ما في غد ኢላ ግጥሚ ክትገብር ደልያ። ረሱል ኣብኣ ከለዉ ላ ኢሎማ። ኣብ መንጎና ኣለዉ ናይ ጽባሕ ድፈልጥ። ምሳና ከለዉ ነቢ ናይ መጻኢ ነገር ዝፈልጡ፣ ናይ ጽባሕ እንታይ ከም ዝኸውን ላ ኢሎማ ረሱል። لا يعلم الغيب إلا الله. يا سلام. ምክንያቱ እዚ ናብ ምንታይ እዩ ዝእትወካ? ናብ ሽርክ። ናብ ሽርክ እትወካ። نسأل الله العافية። ስለዚ ሕጂ ሹፍ እዚ እንታይ እዩ? ሓደ ሰብ ፍቕሪ ደልዩ እንተ ደኣ ናብ ጠንቋላይ ወላ ናብ ስሕር ከይዱ፣ ምእንታን ወይ ከዓ ሰብኣይ ንዓ ጥራይ ክፈትወኒ ወይ ክልተ ኣንስቲ ህልዎ መሰለን፣ ምእንታን ንዓይ ንዓ ክጸልኣ ገለ ኢልካ፣ እዚ ኩሉ ሰርፍ ነገር፣ ولا يضرنا إلا بإذن الله፣ ሓታ ኣይጎድኣካ ኣይጠቕመካ እቲ ሳሕር ኢላ ረቢ ዝኸተቦ እዩ ኣስለን ዝኸውን። መጨረሻ ያኒ። ላኪን ሹፍ እዚ እዕትቃድ እቲ ፍቕሪ ይገብር እዩ። ይጽሊ እዩ። እዕትማድ። ዳሕራይ እሱ ኣብ ካሊእ ከእትወካ እኮ። ኸላስ ደሓን። እስኺ ደርሆ ሕረዲ፣ ጸሊም ደርሆ፣ በስ ብስሚላህ ከይበልኪ። ሱብሓነላህ። ወገለ መለ ምምክን ተማትም ይህባ፣ ተማትም ዘይፍለጥ ነገር። መጸውዒ ናይ ሸይጣን ይኸውን። ሱብሓነላህ። ሕጂ ሹፍ እዚ፣ ሓታ ረሱል ሰለላሁ ዐለይሂ ወሰለም፣ መን ኣተ ዓራፋን? ሓደ ጠንቋላይ ሲ፣ እንተ ደኣ ኸይድዎ፣ ጠንቋላይ። ናብ ጠንቋላይ ጠንቋላይ ከይዱ። وصدق بما يقول፣ እቲ ዝብሎ ድሕር ኣሚንዎ፣ فقد كفر بما أنزل على محمد عليه الصلاة عليه الصلاة والسلام። በቲ ንረሱል ዝወረዶም ቁርኣንን ሱናን ብኡ ከፊሩ። እስልምና ብእስልምና ከፊሩ ማለት ሰኣላ። ሕጂ ሹፍ እዚ ቀሊል ኮይኑ ይስምዓና። ሊኣኑ ናይ ቀይብ ድፈልጥ የለን እንዳተባሃለ ከሎ ከፊርካ ኣንጻር ናቱ ትገብር ኣለኻ። ትገብር ኣለኻ። እናጠንቀቐና ከሎ። ሕጂ እዚ ሓንሳብ ሓንሳብ ከይተፈለጠካ ኣሎ። ሓንሳብ እዚ እንታይ ኢና ሕጂ ረቂቕ ነገር ኢና ንኣቱ ዘለና። ገለገለ ሽርክ ኣሎ፣ ሽርኪ ከይተፈለጠካ። ሕጂ ሰበይቲ መስኪን ሰብኣያ ቅራር ክትረክብ ኢላ፣ ገለ ኻላስ እንታይ ደኣ ከም ድፈትወኒ ኢላ፣ ገለ ኣንቲ ኣለዉ ንፉዓት ጀሪባቶ እንድያ ፉላን ኣላ። ኻላስ ሕጂ ደድሕሪኣ ኸይዳ ኣሎ። ገለ ኢለን ገለ ንስቲ ጠብዓን ኣርግጽ የብላ። ግን ወሓንቲ ኸኣ ትብላ፣ ወላሂ እቲ እኮ ናይ ልብኻ ኩላ እዩ ደውጽኣ። ንዕናይ እንዶ ከርእየኪ ኢላ ናብ ጠንቋላይ ትወስዳ። እዚ ኣለ። ሽዑ ኣስለን ቀሪን ዝበሃል ኣለዉ። ረሱል ሰለላሁ ዐለይሂ ወሰለም ዝበሉና፣ መላኢካ ኣለና፣ ሸይጣን ኣለና ምሳና። ኩሉ ግዜ ሸይጣን ካብ መገዲ ከውጻና ይደሊ፣ ኣብ ሽርኪ ከውድቐና ይደሊ። ጋና እንዳኸደት ከላ እቲ ሸይጣን ነቲ ጠንቋላይ ሸይጣን ናቱ ኩሉ ነግሮ። ምጽእ ምስ በለት፣ እስኺ ከምዚ ሽምኪ ጓል እከለ ኢኺ፣ ኣብ ከምዚ ዓዲ ኢኺ፣ ቅድሚ ሕጂ ገንዘብ ጠፊኡኪ ነይሩ፣ ገለ መለ ኩላ እታ ናታ ተኣሽሙ የምጽኣ። ወቲ ሸይጣን እዩ ነጊርዎ። ዋይ ሓቂ ክባእኺ። ኩላ እታ ናይ ልበይ እምበር ኣውጽእ ኣቢልዋ። ገለ መለ ኢላ፣ ኻላስ እዚታት ሕጂ ኣብዚ ምእታው ኣብ ካሊእ ኢኻ ትኣቱ። ኣስለ ንሳቶም ኩሉ ግዜ ምስ ሸያጢን ስለ ዝሰርሑ፣ ሸይጣን ከኣ ኩሉ ግዜ ካብቲ መገዲ የውጽኣና። نسأل الله العافية። እዚ መራ ክንጥንቀቕ ኣለና። ዳሕራይ እዚ ሽርክ ኣክበር ዝበልናዮ ኩሉ ኣብቲ ናይ ረቢ ኣኻላልቃ ዝረዝቕ ጎይታ እዩ፣ ዝህብ ጎይታ እዩ፣ ዝኸልቕ ገለ መለ ዝሕር እምነት ኣለና። ከመይ ጌርና ኢና ንኻልእ ዱዓ ንገብር ንሓትት? ዱዓ ክትገብር ወላ እቲ ተስፋ ድዩ ናብ ካልእ ክትገብር ከለኻ ከምቲ በልና እዚ ሽርክ ኣክበር እዩ። ካብቲ ግቡእ ናይ ረቢሲ ኣብ ካልእ ክተውዕል ከለኻ ናብ መኽሉቕ ይዕበ ይንኣስ መኽሉቕ እዚ ሽርክ ዓቢ እዩ። ኣማ ሽርክ ኣስቀር እንታይ እዩ ሽርክ ኣስቀር? ከምዚ ረሱል ሰለላሁ ዐለይሂ ወሰለም ዝበሉና፣ ሽርክ ኣስገር ኣብ ክልተ ይምቀል። ኣወል ሽርኪ ኣብ ክልተ ይምቀል። ሽርኪ ዓቢ ኣሎ፣ ሽርክ ኣክበር፣ ካብ እስልምና የውጻካ፣ ካብ ኢማን፣ ካብ ሙእሚን ምዃንካ የውጻካ፣ ንዘለኣለም ኣብ ናር ጀሃነም የንብረካ። የንብረካ። ዳሕራይ ከኣ ኻላስ፣ ያኒ፣ ሱብሓነላህ፣ ብዙሕ ነገር ኣሎ፣ እቲ ሽርክ ኣክበር ማለት እዩ። ኣማ ሽርክ ኣስገር፣ ኣወል ካብ እስልምና የውጻካን። ዳሕራይ እቲ ሽርክ ኣክበር ኩሉ ናትካ ኣጅሪ እዩ ድድምስሶ። ሽርክ ኣክበር ተኾይኑ። ሽርክ ኣክበር ተኾይኑ። ኩሉ ዝሰገድካዮ፣ ዝጸምካዮ፣ ካብ ትውለድ ክሳብ ኩሉ ከኣነከ የብልካን። እዚ ኩሉ ጸይምካ፣ እዚ ኩሉ ቅያመ ለይሊ፣ እዚ ኩሉ ረመዳን፣ እዚ ኩሉ ተሰዲቕካ፣ እዚ ኩሉ መሳጊድ ጌርካ፣ ኩሉ ሓንቲ የብልካ። ኣማ ሽርክ ኣስገር እንድሕር ቶባ ደይበለ ማለት እወ፣ እዩ። ቶባ ድሕር ደይበለ። ቶባ ድሕር ደይበለ። ኣማ ሽርክ ኣስገር፣ ሽርክ ኣስገር፣ ሕጂስ ክንደይ ነይሮም ድዮም ሰሓባ? ሕጂ ሽርክ ክገብሩ ነይሮም ምሽ? ዳሕራይ ምስ እስልምና ምስ ኣተዉ ተባሂሎም ረቢ ተቐቢልዎም። ዝኾነ ነገር፣ ሱብሓነላህ። ሕጂ ሽርክ ኣስገር ከ፣ ወላ ሰይድና ዑመር ሕጂ ይስሕቕ ነይሩ። ኣነሲ ብኢደይ ይሰርሖ ሰነም፣ ንዑ ዱዓ ገብር ክገይሽ ከለኹ ዳሕራይ ተጠምየ ይበልዖ ብተምሪ ገለ መለ ገብር። እዚ ኣይስሕቕኒ ይብሉ ገሊኦም ሕጂ ምስ መስሎም ማለት እዩ። ኣማ ሽርክ ኣስገር ኣብ ክልተ ይምቀል። ሽርክ ኣስገር ኣብ ክልተ ይምቀል። ንሱ ኸኣ ሽርክ ኸፊ ዝበሃል ናይ ውሽጢ ነገር ናይ ልቢ እዩ። እቲ ሓደ ኸኣ ሽርክ ዛህር ይበሃል። ናይ ደገ እዩ። ኣይዋ። ግልጺ ዝኾነ ግልጺ ዝኾነ። ሕጂ ሽርክ ኸፊ ዝበሃል ናይ ቀልቢ እንታይ እዩ? ኢራዳት ወንያ። እቲ ንያ፣ እቲ ንስኻ ንመን ኢልካ ኢኻ ደሊኻ ኢኻ ትገብሮ ስራሕ። እዚ ረሱል ፈሪሆምልና። ሓደ ሰብ ሕጂ ይሰግድ ይጸንሕ፣ ዓዲ ኖርማል ሰብ ምስ ረኣየ እታ ሰላት የጸብቓ። ወይ እቲ ቁርኣን እዩ የጸብቖ። ወይ ክስደቕ ደሊ፣ 50 ቅርሺ ክስደቕ ደሊ ሰብ ምስ ረኣየ 100 ገብራ። ከምኡታት ኣሎ። እዚ ሕጂ ጠብዓን ብዙሕ ሙእሚኒን ኣሎ ከምዚታት ትመጻካ እዩ። እዚ ሽርኪ ናይ ንያ፣ ናይ ኢራዳት ንያ ይበሃል። እዚ ላኪን ኣብ ክልተ ይምቀል ኢሎም ዑለማ። እዚ ናይ ንያ ኣብ ክልተ ይምቀል። ኣስለን እንተ ደኣ እቲ ናትካ ንያ ካብ መጀመርያ ምእንቲ ሰብ ተኾይኑ፣ ኩሉ ስራሕካ፣ ብዙሕ ስራሕ ደይ ትኸብር ትኾንካ፣ እዚ ኢሎሞ ኣብ ኒፋቅ እዩ፣ ኒፋቅ ኣክበር። እቶም ሙናፊቂን እዩ። يبطن الإسلام بقلبه ويظهر الكفر ويظهر الإسلام من ظاهر። ብግዳሙ ስኒ ኣስላማይ ይብል፣ ላኪን ብውሽጡ ላኪን ሙናፍቅ ካፍር ዝኾነ ማለት እዩ። እዚ ኸጠር እዩ። ኣይዋ፣ ተሰገደ ኣስለን ሊላሂ ሊላሂ ኣይኮነን። ሓታ ካብ መጀመርያ ማለት እዩ። لا يذكرون الله إلا قليلا። ያኒ ሓታ ሰላት ክሰግዱ ከለዉ يراءون الناس ولا يذكرون الله إلا قليلا ኢልዎም፣ ረቢ ኢልዎም እዚኦም። እዚ ሕጂ እዚ ኸጠር እዩ። እዚኦም እቶም ኻላስ ካብ እስልምና ዝወፁ እዮም። እዚኦም نسأل الله العافية። ኣማ ላኪን ሙእሚን ይመፆ እዩ እቲ ንእሽተ ሪያ፣ ሽርክነት ሰጊር ማለት እዩ። እሱ ኸዓ ሓንሳብ ሓንሳብ ቁሩብ ሰብ ክርእየልካ፣ ክሰምዓልካ ቁሩብ ትደሊ ድሕር ኮንካ፣ እዚ ዱዓ ትገብር ኣለካ። ረሱል ሰለላሁ ዐለይሂ ወሰለም ዓሊሞምና። ኣብዚ ከይትወድቕ፣ ኣብዛ ከይትወድቕ፣ ኣብዚ ርኣዩለይ ስምዑለይ ከይትወድቕ ምእንታን ኣረሱል ዓሊሞምና። እንታይ ትብል? ናይ ንግሆን ናይ ምሸትን ዱዓ ትብል ኣላ። اللهم إني أعوذ بك أن أشرك بك شيئا وأنا أعلم وأستغفرك فيما لا أعلم ኢልካ ኣዝካረ ሰባሕን መውሳእን። እዚኣ ካብተን ሙሂም ዝኾነት እያ። ንገድፋ ዘይብልና እዩ። ምኽንያቱ ሓንሳብ ድሕር ተሃዊኽካ ዘይትገድፎ ዱዓታት ኣዝካር ኣሎ። እዚኣ ሕጂ ካብተን ዘይግደፋ እየን። ጠይብ፣ ሕጂ ከምዚ ክተብዝሕ ኣለካ፣ ረቢ ካብዚ ከድሕነና ማለት እዩ። እምበር ኣሎ ስሕት ኢሉ እዩ፣ ያኒ ዝኾነ ሙእሚን ይመፆ እዩ። ሽወያ ስሕት ኢልካ፣ ናእዳ ትደሊ ስሕት ኢልካ፣ ላኪን ኩሉ ግዜ ክትቃለስ ኣለካ። ሓንሳብ ሓንሳብ ኣሎ፣ ሰብ ከይርእየኒ ኢልካ ክትገድፍ ጽቡቕ ስራሕ፣ እዚ ሽርኪ ኢሎሞ። መሊስካ ምእንቲ ሰብ ክትሰርሕ፣ እዚ ኸዓ ሽርኪ እዩ፣ ሪያ እዩ ማለት፣ ሽርክ ኣስገር እዩ። እዚ ክልቲኡ نسأل الله العافية፣ ረቢ ክዓፍየና ኣለዎ። እዚ እንታይ ይበሃል? እዚ ናይ ኢራዳትን ናይ ንያን እንታይ ይበሃል? ሽርክ ኣስገር ይበሃል። ካብ እስልምና ኣየውፃካን እዩ፣ ላኪን ሓታ ነቲ ስራሕ ከፍርሶ ተኾይኑ፣ ነታ ትገብራ ዘለኻ ስራሕ ጥራይ እያ። ነታ ትገብራ ስራሕ ዘለኻ፣ ነታ ክርእዩልካ፣ ክሰምዑልካ ዝበልካ። ኣማ ላኪን ኩሉ ስራሕካ ኣይኮነን ዘፍርሰልካ። እዚኣ ናይ ንያታት ናይ ተኣሽሙ እያ። ኣኹፍ ማኣኻፍ ረቢ ረሱል ሰለላሁ ዐለይሂ ወሰለም ፈሪሆሙልና። በል እንታይ ኢሎም ኣብ ካልእ ሓዲስ ኣላ? ረሱል ሰለላሁ ዐለይሂ ወሰለም ዝበልዋ፣ ሓንቲ መዓልቲ ናይ መሲሕ ደጃል ነጊሮሞም። መሲሕ ደጃል እዚ እቲ ዝኸፍአ ፊትና ካብ ሰይድና ኣደም ዝኽለቕ ክሳብ ኣዱንያ፣ እዛ ኣዱንያ መጨረሻ ዓለም ትኸውን፣ ቅያማ ትኣክል፣ ካብኡ ዝኸፍእ ፊትና የለን። ኩሎም ኣንቢያ ከማን ንቀውም ናቶም፣ ነቶም ህዝቢ ናቶም የጠንቅቕዎም ነይሮም። ሕጂ ከምኡ ምስ በልዎም ረሱል እንታይ ይገብር ረቢ ሂብዎ፣ ጠብዓን ተኣምራት ገለ ክእለት ሂብዎ። ነዛ መሬት ሰሓራ ዝነበረት ብቆሊ ተይልዋ ትበቁል፣ ዝናብ ዝነቢ ተይልዋ ትዘንብ። መሲሕ ደጃል። መሲሕ ደጃል እዩ። ሕጂ ክፈርሁ ጀሚሮም ሰሓባ ብዛዕባኡ ይዛረቡ። እንታይ ኢሎም ረሱል ሰለላሁ ዐለይሂ ወሰለም? ወላሂ ካብ መሲሕ ደጃል ንላዕሊ ዝፈርሃልኩም ኣሽርክ ልኣስቀር ኢሎሞ። ያ ኣላህ። በል ካብኡ ንላዕሊ ኣነ እንታይ ይፈርሃልኩም? ሽርክ ልኣስቀር። ስራሕ ኣለኹ እንዳበልካ፣ ያኒ ነስኣል ላህ ሰላማ፣ ምምክን ስራሕካ ረቢ ይቕበለልካ። ይገብር ኣለኹ እንዳበልካ ተፍርሶ ኣለኻ። ረኣዩለይ ስምዑለይ እንዳበልካ። ሓታ ረሱል ሰለላሁ ዐለይሂ ወሰለም ኣብ ካልእ ሓዲስ ኢሎሙና፣ ኣወል መን ትሰዓር ብሂም ናር ጀሃነም፣ መጀመርያ ናር ጀሃነም ዝኣትዉ ሰባት ጽቡቕ ስራሕ እዮም ኮ ሰሪሖም። እቲ ሓደ ሙጃሂድ ዝነበረ ሊላህ ይመስሎ ነይሩ። ላኪን ስብሓንላህ፣ ማዛ ፈዓልታ? ወላሂ ቃተልቱ ፊክ ሓታ እስተሽሃድቱ ብል። ክሳብ ቃቲለ ጅሃድሲ ክሳብ ሸሂድ መውት ኢሉ። ከዘብታ ብሎ ረበና። ላኪን ሊዩቃል ለካ ሸሂድ። ላ፣ ላ፣ ያኒ ሹጃዕ። ሹጃዕ፣ ናም። ያኒ ጅግና እዩ፣ ኣንበሳ ገለ ክትበሃል፣ ሽም ክትስብ ክዛረበልካ። እቲ ሓደ ኸ ዓልሚ ነይርዎ፣ ቁርኣን ሓፍዝ፣ ይፍስር፣ ክንደይ ኣሽሓት ሰብ እዩ ዝምህር። ላኪን እታ ንያ ረቢ ዝፈልጣ፣ ሹፍ። እንታ ዳሕራይ የውመል ቅያማ እንታይ ጌርካ ምስ ተባህለ፣ ወላህ ዓለምቱ ዒባደክ፣ ሓታ ክንደይ ሰብ ካባይ ዝተፊዱ። በል ዩቃል ከዘብት። ላኪን ኩንታ ተፍዓል ሊኣጅሊ ዩቃል ዓልም። ፈቀድ ቂል፣ ዓልም ክትበሃል ኢኻ ጌርካዮ ተባሂልካ ኸዓ ወሲድካዮ፣ ካላስ ኣጅሪ የብልካን ይበሃል። ሹፍቲ ኹጡራ። እቲ ሓደ ኸ ሃፍታም ነይሩ፣ ኩሉ ኸይር ገብር ብገንዘቡ፣ መስጊድ ይሰርሕ፣ ዒላታት ኩዕት፣ መሳኪን የታማ ይሕግዝ፣ ኩሉ ነገር ኸይር፣ ባብ ኸይር ኩሉ ገብር ነይሩ። ላኪን ምስ ተሓተተ፣ ማዛ ፈዓልታ ዕብድ? ወላሂ ማ ሚን ልኸይር ኢላ ኣንፈቅቱ ፊ ሰቢሊክ ይብል። ኩሉ ኸይር ኣለዋ ድብሉኒ ኢላ ገንዘብ ይህብ፣ ያኒ የውዕሎ ነይረ። ከዘብት። ላኪን ፈዓልተ ሃዛ ሊከይ ዩቃል ከሪም ጀዋድ። መራ ለጋስ እንድዩ፣ መራ ገለ ክትበሃል ከምኡ እዩ ነያና። እቲ ሕጂ እዚ ማለት ሽርኪ ኣክበር ካብዚ ረሱል ሰለላሁ ዐለይሂ ወሰለም ይፈርሑልና ነይሮም። ጠይብ፣ እታ ካልኣይቲ ኸ እንታይ ናይ ዛህር ናይ ደገ ዝኾነ ሽርክ ኸ ኣሎ ኣስቀር። እዚ ካብ እስልምና የውፅኦ፣ እዚ ናይ ግዳማዊ ኸ ኣሎ። ናይ ግዳማዊ ክልተ እዩ ዘሎ። ብመልሓስና ንብሎን ብኣካላትና ንገብሮን። እዚ ብመልሓስና ንብሎን እንታይ እዩ መልሓስና? ድሕር ትምሕል ኮንካ ብዘይ ረቢ ምምሓል። من حلف بغير الله فقد أشرك። طيب، ሓደ ምሓል። ከዛሊክ ማሻ ኣላህ ወሽእት ክትብል ከለኻ። ንስኻን ረብን ደልዮሞ ትብል። እወ፣ ንስኻን ረብን ዝደለዮ እዩ ትብል መሰለን። እዚ ጌጋ እዩ። ከዛሊክ ለውላ ፉላን። ለውላ ረቢ ወፉላን ክትብል ከለኻ። እዚ ረብን ፉላንን እዮም ከምዚ ገይሮምኒ። ላ፣ ከምኡ ይበሃል እዩ። ኣብ ትሕቲ ረቢ፣ ብድሕሪ ረቢ። ብድሕሪ ረቢ ከምዚ ገይሩኒ ፉላን፣ ሓጊዙኒ። ከዛሊክ ሕጂ እንታይ ኢሉ እዚ ብንኣሽቲ ነገር ብመልሓስና ቁሩብ ድሕር ኣብ ቀልብኻ ዓዚምካዮ ኣብ ሽርክ ኣክበር እዩ ዝቕየር። ሕጂ እቲ ሽርክ ኣስቀርን ኣክበርን ኢሎምኻ ንእሽተ ረቂቕ ነገር ክንዲዛ ጨጉሪ እያ ዘላ ኣብ መንጎአን። ሕጂ ሓደ ሰብ ይምሕል፣ ወላሂ ይብል፣ ስጋቦ ኢለ ዶ ገለመለ በብኡ ምሕል፣ በዲኡ ምሕል መሰለን፣ ወይ ብሸኽ ፉላን ምሕል ንበሎ። ላኪን ሕጂ እዚ ከም ባህሊ ወይ ሊሳኑ ሱቕ ኢሉ ተኾይኑ እዚ ሽርክ ኣስቀር እዩ። ኣማ ላኪን ልታዕዚም ተኾይኑ ንዕብየት ስለ ዝዕብዮም፣ ስለ ዝፈርሖም፣ ስለ ካብ መጠን ንላዕሊ፣ ያኒ እሱ ሓቂ ዝዛረብ ምእንትኦም ኢሉ፣ ምእንቲ ክብረቶም ኢሉ እዩ፣ ምእንቲ ዕብየቶም ኢሉ እዩ። እዚ ሽርክ ኣክበር ተቐይሩ። ኣብቲ ዓቢ ሽርክነት ኮይኑ ምስ ረቢ። ለኣኑ ኣብ ገለገለ ኣሎ ዓድታት፣ ኣልሓምዱሊላህ ኣብ ዓድና የለን። ላኪን ኣብ ገለገለ ዓድታት ኣሎ፣ ክምስክሩ ኢሎም፣ ክምሕሉ ኢሎም ኣብቲ ናይ ቃዲ ትር ብሉ። ቁርኣን ኣላ፣ ወላሂ፣ ወእቕሱም ቢላህ ገለ ኢሎም ምሕሉ። ሕጂ እቲ ቃዲ ይፈልጦም እዩ። እዚ ሸኽ ፉላን እዩ እዚ ዘብል፣ ካብቶም ናይ ሸኽ ፉላን። እስኪ ብሸኽ ፉላን ዶ ትምሕል? ላላ፣ ኣነ ብሸኽ ፉላን ደኣ ኣይሕድሩንን ከማን። ሙምክን፣ ያኒ፣ ካብ ረቢ ንላዕሊስ ነቲ ሸኽ፣ ሹፍ፣ እዚ ሕጂ እንታይ ኮይኑ ኣሎ ማለት እዩ። ሕጂ ሓታ እቲ ሽርክ ኣስቀር ድሕር ዓዚምካዮ ናብ ሽርክ ኣክበር ይመጽእ ኣሎ ማለት እዩ። ነስኣላ። ስለዚ እንታይ ኢኻ ትብል? ክትምሕል ተኾንካ፣ መን ካነ ሓሊፈን ፈልየሕልፍ ቢላህ በቃ። ሓደ። ኣው ሊየስሙት። ኣው ሊየስሙት፣ ኸላስ። ሱቕ በል፣ ሓቂ፣ ኸላስ፣ እዚ ሓቂ እየ ትብል፣ ኸላስ። ወይ ከዓ በላህ መሓል። ሓታ ብዙሕ ማሕላ ከማን ወላ ብረቢ ኹንፋ ፍቱው ኣይኮነን። ወላ ሕጂ ዝሕር ሸቃጣይ ኮይኑ፣ ወላሂ እዚኣ፣ ወላሂ፣ ወላሂ፣ ወላሂ ኢሉ ኣይሸይጥን እዩ። ረቢ የምሑ እቲ በረካ ናቱ። ካልኣይ ከ፣ እቲ ثم ክትብል ተደሊኻ፣ ማሻ ኣላህ፣ ድሕሪ ከማ እዚኣ ከማ ثم ትብል ኣብ ዓረብ ثم ተወሲኽካላ። ብድሕሪ ተሓይም ብትግርኛ፣ ብድሕሪ ረቢ። ብድሕሪ ረቢ ሽወያ ክትከውን ትኽእል እያ። ትፍቀድ እዩ ማለት እዩ። ላኪን ኩሉ ግዜ ንረቢ ጥራይ ማሻ ኣላህ ጥራይ በል ኢሎሞ ረሱል። ከምኡ ሓደ መፂኡ ማሻ ኣላህ ወሺእታ ምስ በሎም ንረሱል፣ ላ ኣጅዓልተኒ ሊላሂ ኒደን፣ ማዕረ ማዕረ ረቢ ክትገብረኒ፣ በስ ማሻ ኣላህ በል ኢሎሞ። ሹፈ ረሱል ሰለላሁ ዐለይሂ ወሰለም። ማዚ ረሱል ከምዚ ኢሎም ሰለላሁ ዐለይሂ ወሰለም። እዚ ሕጂ መልሓስካ ትብሎ ማለት እዩ። ብኣካላትና ንብሎ ገለ ገለ ነገራት ከ ኣሎ። ብኣካላትካ ዝኾነ እዚ ሕጃብ፣ ሕርዚነት፣ ወላ ኣብ ክሳድካ ትኽደኖ ድዩ፣ ወላ ኣብ ገዛኻ ትጥቅዖ ድዩ፣ ከምዚ ማኪናኻ ትገብሮ ገለ፣ እዚ ኩሉ ትገብሮ ማለት እዩ። እዚ ሕጂ ክልተ ዓይነት ሽርክ ኣስገር። እንተ ደኣ ኣብ ትሕቲ ረቢ ሲ እዚ ይሕልወኒ ተልካ፣ ካብ ሕማም ገለ፣ ዓይኒ ሰብ ገለ ኣብ ትሕቲ ረቢ። እዚ ሕጂ ሽርክ ኣስገር እዩ ትብል የብልካን። ኣማ ላኪን ባዕላ እዚኣ ይረኣኹማን ኣለኹም። ተመን ኣይቀርበኒ። እዚኣ ተቢለ ወላ ጢት ተኩሱለይ ኣይቀትለኒን። ገለ መለ ድሕር ትብል ኮንካ ናብ ኣዕቲቓድ ጌርካ እዚ ሽርክ ኣክበር ይኸውን ኣሎ። ስለዚ እዚ እቲ ሽርክታት ረሱል ሰለላሁ ዐለይሂ ወሰለም ዝፈርሑልና፣ ኣኽወፍ ማ ኣኻፍ ዓለይኩም ኣሽርክ ኣልኣስገር ኢሎምና። እዚ ክንጥንቀቕ ኣለና። ረሱል ድሕር ካብ ሽርክ ኣልኣስገር ፈሪሆምልና ሲ ከመይ እቲ ሽርክ ኣክበር ደኣ ከምንታይ ክኸውን ማለት እዩ? እዚ ኸጡራ ማለት እዩ። እዚ ብሕፅር ዝበለ እምበር ብዙሕ ኣሎ። ናዓም፣ ብዙሕ ጨራፍር እዩ ዘለዎ እቲ ናይ ሽርክ ዑለማ ክገልፅዎ ከለዉ። ወሊዛሊክ ሓዲስ ኣላትና፣ ሓዲስ ዓኢሻ፣ ኣልጀነቱ ኣቅረቡ ኢላ ኣሓዲኩም ሚን ሽራኪ ነዕሊሂ ወናሩ ሚስሉ ዛሊክ። እታ ጀና ቀረባኣ፣ እታ ጀሃነም እውን ቀረባኣ። እንታይ እዩ ቀረባ ዘብሎ ዘሎ? ኸይር ኣሕያነን ሰብ ንእሽተይ ኸይር ኢሉ ድሓስባ ኣብ ቅድሚ ረቢ ዓባይ ትኸውን፣ ንጀና ሰበብ ተእትዎ። ንእሽተይ ኢሉ ድማ እዛ ናይ ሽርክ ነገር ድማ እንተ ደኣ ገይርዋ እውን ንጀሃነም ተእትዎ ማለት እዩ። ስለዚ እዚ ናይ ሽርኪ ዓቢ ዓቢ መጠንቀቕታ ደድልዮ ጉዳይ እዩ ማለት እዩ። ንሕና ድማ ብፍላይ ኣብታ ዝያዳ ዝተዛረብናላ ማለት እዩ፣ ኣብዛ ናይ እኽላስ ትበሃል። ኩላ ግዜ ዓመል ክትሰርሕ ከለኻ፣ ኸይር ክትገብር እንከለኻ፣ እዛ ሊላህ ኢልካ ምብጋስ፣ ክሪኡለይ፣ ክሰምዑለይ ተኾይኑ፣ ወላ ሓንቲ ጥቕሚ የብሉን ማለት እዩ። ድሰርሕ ሰብ፣ ድገብር ሰብ፣ ድሰግድ ድዩ፣ ድጸውም ድዩ፣ እቲ ኣዕማል ናታቶም፣ እቶም ቀዳሞት ዝነበሩ፣ ከምዚ ሕጂ ሰብ ዘንቢ ክገብር ከሎ፣ ካብ ሰብ ፈሪሑ ተጠንቂቑ ዝገብራ ማለት እዩ፣ ነታ ዘንቢ። እቶም ቀዳሞት ዝነበሩ ድማ ነታ ኸይር፣ ነታ ሰናይ ግብርስ፣ ያዕኒ ሰብ ከይረኣዮም ብሚስጥር ይሰርሕዋ ነይሮም ማለት እዮም። ስለዚ እቲ እኽላስ እዩ ናብ ቀንዲ ናብ ጀና ዘብጽሕ እሞ፣ እዚ እኽላስ እዚ ድማ ዝያዳ ሰብ ናብኡ ድማ ከተኩር ኣለዎ ማለት እዩ። ናዓም። ጠብዓን ከም ዝበልካዮ ሓታ ረሱል ሰለላሁ ዐለይሂ ወሰለም ዝበሉና፣ ካብቶም ሸውዓተ ኣላህ የዝልሁም ተሕተ ዝሊ፣ ተላ ኣብ ጽላል ዝኣትዉ እቲ ግዜ ጸሓይ ኣብ ክትቀርብ ከላ የውመል ቅያማ፣ ካብኣቶም ሓደ እኽላስ እዩ። እኽላስ እዩ። ሹፍ፣ ያዕኒ ላ ያዕለም ማ ኣንፈቀት የሚኑሁ። ኣይዋ። ያዕኒ ሓታ ላ ተዕለም ሽማሉሁ። ካብ ምሒር ክሕባእሲ ዘብሎ የለን፣ ያዕኒ ዝፈልጦ ሰብ የለን። በል ክንደይ ነይሮም ይበሃል ሕጂ ዘይነል ዓቢዲን ዝበሃል፣ ወዲ መን እዩ እዚ? ወዲ ሰይድና ሕሴን እዩ። ዓሊ ይበሃል። ዘይነ ዓቢዲን ይብልዎ ነይሮም። ከም ስርዓት ዒባዳ ናቱ ሲ ስብሓንላህ መራ ዘገርም እዩ። ሕጂ እዚ ካብ ኣህሊ ቤት እዩ። ሹፍ፣ ወዱ ንሕሴን እዩ፣ ሕሴን ከኣ ወዲ ሰይድና ዓሊ እዩ። ኣዲኡ ንሕሴን መን እያ? ስትና ፋጢማ ጓል ረሱል ሰለላሁ ዐለይሂ ወሰለም። እዚ ኩሉ ኢሎምኻ፣ ያዕኒ ኣብ መዲና ዝነበሩ ድኻታት ኩሉ ግዜ ለይቲ ለይቲ ثلث الليل ኣብ ማዕጾኦም ገዲፉሎም ስቤዛ ኸይድ ነይሩ። ሓታ ምስ ሞተ ኣብዚ ሕቑኡ ሲ ስምብራት ተራእዩ ካብ ምሒር ምስካም። ከመይ ኢሎም ፈሊጦም እሱ ምስ ኮነ? እሱ ምዃኑ። ምስ ሞተ ጠጠው ኢላ እታ ነገር። እታ ኸይር ተሳኢና። እሱ ምዃኑ ፈሊጦም። ሕጂ ክንደይ ኣሎ ከምዚታት ሕጂ መራ፣ ሓታ ገለ ይብሉኻ ሕጂ ሓደ ነይሩ፣ ሓንቲ ስድራ ቤት ነይራ፣ ቆልዑ ብዙሓት እዮም ነይሮም። ኣቦኦም ምስ ሞተ፣ እቲ ጎረቤቶም፣ እቲ ጎረቤት ዝነበረ ብመንደቕ ማለት እዩ። ኩሉ ግዜ ስቤዛ ናይ ሰሙን ዝኸውን፣ ናይ ወርሒ ዝኸውን፣ ወይ ናይ መዓልታዊ ዝኸውን ቁጽር ኣቢሉ ኣብታ ጥቓ መጎጎኣ ብመንደቕ ይድርብየላ። ሕጂ እሳ ሃም ኮይኑዋ ጠብዓን ደቂ ሒዘ ገለ መለ ትርኢ ኩሉ ግዜ ስቤዛ ትረክብ። እቲ ኸይራት መሊኡ ኢላ ተብል ብኣ ጌራ ትቕለብ ነይራ። እዚ ሕጂ መን ድርብየላ ከም ዘሎ መን ከም ድባ ዘሎ ኣይፈለጠት። መዓስ ፈሊጣ? ምስ ሞተ። ምስ ሞተ ንሱ እታ ነገር ጠጠው ኢላ። ሕጂ ብዙሕ ኣሎ ሰብ እቲ ዝገብር ጨርሹ ከይረአ ክብል ለይቲ ተሓቢኡ፣ ብጸልማት ተሓቢኡ፣ ከምታ ንሱ ነታ ዘንቢ ናቱ ተሓቢኡ ዝገብራ፣ ወላሂ ነታ ኸይር ከኣ ተሓቢኡ ናብ ረቢ ክሕልፍ፣ ብጀካ ረቢ ክረድየሉ፣ ክፈትወሉ መኽሉቕ፣ ንኢዱካ ንግዜኡ ድውስኸልካ የለ፣ ኣጅሪ ዝበካ የለ፣ ላኪን ናይ ረቢ መቓኑ ዓቢ እዩ። እሞ ሸይ ከመይ ገይሩ እሱ ቅበለልካ እዩ፣ እቲ ንያ ከኣ ናይ ንያ ነገር ቀሊል ኣይኮነን። ዓቢ ኢንሻኣላህ። ረቢ ይወፍቐና። ነዓም፣ ባረከላሁ ፊክ። እታ ሰዓት ኣኺላ ይብሉና ኣለዉ፣ ላኪን ኢንሻኣላህ እዚ ጀሚርናዮ ዘለና ዓቢ ኣርእስቲ ኣብ ናይ ተውሒድ ዝምልከት ኢንሻኣላህ ክንቅጽሎ ኢና። ረቢ ይወፍቐና። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ዛዚምና፣ ኢንሻኣላህ ኣብ ድመጽእ ድማ ብኻሊእ ትሕዝቶ ክሳብ ንራኸብ፣ نستودعكم الله، والله أعلم، وصلى الله وسلم على نبينا محمد، والسلام عليكم ورحمة الله وبركاته.